መቐጸልታ ናይቲ ዝሓለፈ ዝገበርናዮ፣ ሎሚ እውን በቲ ቅዱስ ቃሉ በዓል ቅዱስ ወንጌል፣ ብወንጌል ማቴዎስ ወንጌላዊ ዝተዛረቦ ቃል ክንጅምር። ካብ ወንጌል ማቴዎስ 9ይ ምዕራፍ ፍቕዲ 20 ጀሚረ ከንብብ። እንሆ ካብ 12 ዓመት ጀሚሩ ደም ዝፈሳ ዝነበረት ሓንቲ ሰበይቲ ብልባ ዘፈር ክዳኑ ጥራይ እንተተንኪፈ ክሓዊ እየ ትብል ስለ ዝነበረት፣ ብድሕሪኡ መጺኣ ዘፈር ክዳኑ ተንከፈት። ኢየሱስ ከኣ ግልጽ ኢሉ ረኣያ እሞ፣ ኣጆኺ እዛ ጓለይ፣ እምነትኪ ኣሕውያትኪ በላ። እታ ሰበይቲ ድማ ካብታ ሰዓት እቲኣ ጀሚራ ሓወየት። ኢየሱስ ኣብ ገዛ መራሕቲ ቤት ጸሎት ኣይሁድ ምስ በጽሐ፣ ንፍሓት መለኸትን ዋይ ዋይ ዝብሉ ብዙሕ ህዝብን ረኣየ። እዛ ጓል ደቂሳ እያ ዘላ እምበር ኣይሞተትን እሞ ኣልግሱ በሎም። ንሳቶም ድማ ሰሓቕዎ። እቶም ህዝቢ ምስ ወጸ ኣትዩ ኢዱ ብኢዱ ሓዛ፣ ኢዳ ሓዛ። እታ ጓል ከኣ ተንስአት። ኣብ ኩላ እታ ሃገር እውን ዝናኡ ተሰምዐ። እዚ ቃል ኣምላኽ እዩ። ቃል ኣምላኽ ዝተመስገነ ይኹን። ክቡራን ኣሕዋተይ፣ ከምዚ ቃል ቅዱስ ወንጌል ዘንበብናዮ፣ ከነንብቦ ዝጸናሕና ዝሰማዕናዮ፣ እቲ ዝኣመነ ብልቡ ናብ የሱስ ዝቐረበ እንታይ ዓይነት ምሕረት ክግበረሉ ከም ዝኽእል በዚ ቃል ቅዱስ ወንጌል እዚ ክንመሃር ንኽእል። እምበኣር ነዛ ናይ ሎሚ ምሸት ኣስተንትኖና ወይ እውን ኣስተምህሮና እምነት ምስ ክርስቶስ ምርኻብ እዩ እትብል ቃል ከነስተንትን ኢና ሎሚ። እምነት ንሓደ ኣማኒ ክርስትያን ምስ ክርስቶስ ክነብሮን ክረኽቦን ዝኽእል መንፈሳዊ ሓይሊ እዩ። ቅዱስ ጳውሎስ ኣብ ክርስቶስ ተሰሪትኩም ተሃኒጽኩምን ምእንቲ ክትነብሩ ኣብ እምነትኩም ጽንዑ ይብለና። ደጊም ንክርስቶስ የሱስ ጎይታ እዩ ኢልኩም ካብ ተቐበልኩሞ ብኣኡ ንበሩ። ከምቲ ዝተምሃርኩሞ ኣብኡ ተሰሪትኩምን ተሓኒጽኩምን ብምስጋና መሊእኩም ኣብ እምነት ጽንዑ ይብለና ኣብ ቆላሴ ምዕራፍ 2 ካብ 6 ክሳብ 7 እንተንቢብና ኣሕዋተይ። ኣብ ክርስቶስ ስለ ተሃነጽና ኣብኡ ስለ ተሰረትኩም ብምስጋና መሊእኩም ኣብኡ ብእምነት ጽንዑ ይብለና ኣሎ። ኣሕዋተይ፣ ጎይታ ኢልኩም እንተተቐቢልኩሞ ብኣኡ ንበሩ ኢሉና። ስለዚ ኣብኡ ተሰሪትናን ተሓኒጽናን ክንነብር እንተኾይንና ብምስጋና መሊእና ብእምነት ክንጸንዕ፣ ብምልኣት ልብና ከይተኸፋፈለ ኣብኡ ክንውከል ክንጸንዕን ኣሎና። ምንባርና ምስ ክርስቶስ ክኸውን እንተኾይኑ ብጽኑዕ እምነት ክንስረትን ክንህነጽን ኣሎና። ከምቲ እምነት መሰረት ናይ ክርስትያናዊ ህይወት ክኸውን ኣለዎ። እምነት እንተዘየለ ምስ ክርስቶስ ክንነብር ኣይንኽእልን ኢና። ትርጉም ምንባርና ኣብ እምነት ዝተመተ ስለ ዝኾነ፣ ከምቲ ሓንቲ ቤት ክንሃንጻ ከለና ኣብ ልስሉስ መሬት ወይ እውን ኣብ ሑጻ ዘይንሃንጻ፣ እንታይ ደኣ ኣብቲ ዝተረረ ከውሒ ስጋዕ ንረክብ መሰረታ ኩዒትና እንሃንጻ፣ ኣብቲ ዝደልደለ ኣብቲ ከውሒ ዝኾነ ቤተክርስትያን ክንሃንጻን ክንኣምናን ኣብ ክርስቶስ ክንህነጽ ኣለና የተሓሳስበናን ከነስተንትን ሎም ምሸት ይዕድመና ቅዱስ፣ እዚ ቃል ቅዱስ ወንጌሉ። ኣሕዋተይ፣ ሓንቲ ኦም ውሕስነት ናይ ምንባራ ኣብቲ ሱራ እዩ ዝውሰን። ነቲ ኩሉ ግደ ጨንፈር ነቲ ፍረ ተሰኪሙ ዘሎ እቲ ሱር እዩ። እታ ኦም ለሚዓ ክትዕንብብ፣ ፍረ ክትህብ፣ ጎልዓላዕ ክትብልን ናይ ብሓቂ ጽብቕቲ ኮይና ክትረኣየና እንተኾይና፣ እቲ ሱር እኹል መግብን ማይን ክረክብ ኣለዎ። ኣነን ንስኻትኩም ከ ኣሕዋተይ፣ ንሕና እውን ኣሕዋተይ፣ ክርስትያናዊ ኣነባብራና ኣብ እምነት ዝተመስረተን ዝተሃንጸን እንተኾይኑ፣ ትውክልትናን ጸግዕናን ኣብ እግዚኣብሔር እንተኾይኑ፣ ኣብቲ ሓጎስ፣ ሰላም፣ በረኸት፣ ዕረፍቲ ልቢ ዝመልኦ ክርስቶስ ህይወትና ኣብኡ እንተንቢርናዮ፣ ከምታ ልምዕቲ ኦም ወትሩ ግዜ ለሚዕና ጠጢዓ እትነብር፣ ከምኡ እውን ንሕና ለሚዕናን ጠጢዕናን ንሓቂ ብምልኣት መንፈስ ክንነብር ኢና። ነቢ ኤርምያስ ከምኡ እዩ ዝብል። እንታይ ይብል? እቲ ኣባይ ኣብ እግዚኣብሔር ዝውከል፣ እወ ትጽቢቱ ኣባይ ኣብ እግዚኣብሔር ዝገብር ሰብ ግና ብሩኽ እዩ። ንሱ ከምቲ ኣብ ጥቓ ማይ ዝተተኽለት ናብ ሩባ ኣቢላ ሱራ ዝስፋሕፍሐት፣ ዋዕ እንተመጸ ዘይትፈርህ፣ ቆጽላ ኸኣ ለሚዑ ዝነብር ኦም እዩ። እወ ንሱስ ከምቲ ብዘመን ድርቂ ዘይትጭነቕ፣ ካብ ምፍራይ እውን ዘይተቋርጽ ኦም እዩ እናበለ ብኤርምያስ 17:7 ይዛረበና ኣሕዋተይ። ስለዚ ንሕና ኸ ኣበይ ተሰሪትና ኣሎና? ዘለትና እምነት ብዙሕ ፍረ ዶ ትፈሪ? ኣብ ክርስቶስ ዝተወከለት ድያ ወይስ ኣብ ስጋ? ላንጋ ላንጋ ህይወት ዲና ንነብር ዘለና? ጨለምለም ዝብል ክጠፍእ ዝደለየ መብራህቲ ዲና ኮይና ንነብር ዘለና ወይስ ድሙቕ መብራህቲ ዓይነት ህይወት ንነብር ኣለና? ንነፍሲ ወከፍና ዝሕተት ሕቶ፣ ነፍሲ ወከፍና ክንምልሶ ዘለና ምላሽ እዩ ኣሕዋተይ። ኣብ ዘመን ሓድሽ ኪዳን፣ ኣብ ዘመን ክርስቶስ ጸጋ እግዚኣብሔር በዚሑሎም፣ ሕቶታቶም፣ ሕማሞም፣ ሽግሮም ብኣካል ንክርስቶስ ክነግሩ ዕድል ዝረኸቡ ሰባት፣ ክርስቶስ ከ እንታይ ኢሉ ምልሰሎም ነይሩ? ንኹሎም እምነትካ ኣሕውያትካ ወይ እውን እምነትኪ ኣሕውያትኪ እናበለ እዩ ዘፋንዎም ዝነበረ። እምነትካ ኣሕውያትካ፣ እምነትኪ ኣሕውያትኪ እናበለ የፋንዎም ነይሩ። እቲ ኣብኦም ዝነብር እምነት ካብ ሕማም ዝፍውስ፣ ዘሕዊ፣ ምስ ክርስቶስ ዘነብር እምነት እዩ ነይሩ ኣሕዋተይ። ኣባና ዘሎ እምነት ከ? ሎሚ ኸኣ ኣባና እንተሎ ካብ ሕማምና ፈዊሱ፣ ንሽግርና ፈቲሑ፣ ሰላምን ርግኣትን ሂቡ ምስ ክርስቶስ ከንብረና ይኽእል። ግን ኣባና ኣሎ ዶ እዚ እምነት እዚ? ክፍውስ ዝኽእል፣ ናይ ብሓቂ ክርስቶስ መሓሪ ምዃኑ፣ ፈዋሲ ምዃኑ፣ እቲ መሲሕ ገባሪ ኩሉ ምዃኑ ኣሚንና ናብኡ ዶ ንውክል ወይስ ትውክልትና ናብ መን ንገብር ንሕና ሎሚ? በእዛና ንሰምዖ ዘለናን ብዒንትና ንሪኦ ዘለናን ኣሕዋተይ ዶ ከኣልቲ ኢና ዝብሉ ንኽንበጽሕ ኮለል ዝበሃለሉ ዘሎ ግዜ እዩ። እቲ መሓሪ፣ እቲ ፈዋሲ፣ እቲ ምእንታይን ምእንታኽን ምእንቲ ኩልና ደሙ ዘፍሰሰ ክርስቶስ መሲሕ ናብኡ እንተንገብር፣ ንሱ ፈዋስን መሓርን ምዃኑ እንተንኣምን፣ ብእምነት እንተንመላለስ ግን ገባሪ ኩሉስ ንሱ እዩ ኣሕዋተይ። እዎ እቲ ወንጌል ማቴዎስ ምዕራፍ 8:8 እንተቢብና፣ ጎይታይ ንስኻ ናብ ቤተይ ክትኣቱ ኣይበቅዕን እየ፣ ግና ሓንቲ ነገር እየ ካባኻ ዝሓትት፣ ሓንቲ ቃል ተዛረብ እምበር ወደይ ምዃኑስ ይኣምን እየ። ብእምነት ተዛሪቡ እቲ ሰብኣይ። ወዱ ሓሚሙ ብርቱዕ ሕማም ምስ ሓመመ ብእምነት እዩ ከምዚ ኢሉ ተዛሪቡ። ሓንቲ ቃል ጥራሕ ተዛረብ እምበር ወደይ ክሓዊ እዩ ኢሉ ብእምነት ተዛሪቡ። ወዱ ኸዓ በታ ሰዓት እቲኣ ብድድ በለ። በታ ኢየሱስ ዝተዛረበላ ግዜ ሓውዩ። እቲ ሰብኣይ ብእምነት እሞ ረእይዎ ኣሕዋተይ፣ ሓንቲ ቃል ጥራሕ ተዛረብ ክሓዊ ምዃኑስ ይኣምን እዩ ኢሉ። ሓውዩ ኸዓ ከምታ ዝበላ። ከምዚ ዘንበብናዮ ቃል ቅዱስ ወንጌሉ ኣብ ወንጌል ማቴዎስ ምዕራፍ 9 ፍቕዲ 20 እንተንቢብና፣ እታ ን12 ዓመት ደም ዝፈሳ ዝነበረት ሰበይቲ ካልእ ኣይበለትን። ዘፈር ክዳኑ ጥራሕ እንተትትንክፍሲ ክሓዊ እየ ስለ ትብል ነበረት። የሱስ ክሓልፍ ከሎ ረኣየቶ እሞ ስለ ዝኣመነት ዘፈር ክዳኑ ብእምነት ብምትንካፍ ሓውየት። ንሱ ከይረኣያ ክዳኑ ተንከፈት። ንሱ ከዓ ጸግኡ ክኸይድ ከሎ ስለ ተሰምዖ፣ እቲ ልብን ኩላሊትን ዝምርምር እግዚኣብሔር ምዃኑ ግልጽ ብምባል ከዓ፣ መን እዩ ዘፈር ክዳነይ ዝተንከፈ? ኣቲ ሰበይቲ ብእምነትኪ ኣሕውያትኪ። ካብዚ እንታይ ኢና ነስተውዕል ኣሕዋተይ? ነታ ሓንቲ ቃል ኢየሱስ ስለ ዝኣመነ እዩ። ዘፈር ክዳን ኢየሱስ ስለ ዝተንከፈት ናይ ምሕዋይ፣ ናይ ምፍዋስ በረኸት ረኺቦም። ንሕና ድማ ኣብ ቃል ኢየሱስ፣ ኣብ ቃል እግዚኣብሔር፣ ኣብ ሓይሉ እንተኣሚንና ክንፍወስ ኢና። ዕረፍቲ ልቢ ክንረክብ ኢና ኣሕዋተይ። ምስዚ ዘለናዮ ግዜ፣ ምስዚ ዘለናዮ ዓመት፣ ዓመት ስድራ ቤት ኣተሓሒዝና ክንሪኦ ዘለና እምበኣር፣ ንዓና ኣብ ክርስቶስ ከዕብየናን ከንብረናን ዝኽእል እቲ ብእምነት ዝጽለ ጸሎት እዩ። እቲ ብእምነት እንቕበሎ ስጋን ደምን ናይ መድሓኒና ጎይታና ኢየሱስ ክርስቶስ፣ እዚ ስጋ እዩ፣ እዚ ደመ እዩ እናበለ ዝሃበና ንሱ እዩ ኣሕዋተይ ክፍውሰና ዝኽእል። ንኹሉ ብእምነት ክንገብሮ ኣሎና። ባህ ኢልና ብወኒ ክንዝይም ከለና፣ ብወኒ ክንቀርብ ከለና ናብ እግዚኣብሔር ኣምላኽ፣ ብባህጊ ብሃረርታ ክንጽበ ከለና፣ ነገር ክኸውን ይኽእል እዩ ኣሕዋተይ። ግዴታ ኮይኑ ዘይኮነ ወይ እውን ሰብ ክርእየልና ዘይኮነሲ ብድላይ ብእምነት ካብ ውሽጢ ልብና ተደፊእና ክንገብር ከለና ኩሉ ነገር ይኸውን ኣሕዋተይ። ርእሰ ሊቃነ ጳጳሳት ኣብዚ ዓመት ስድራ ቤት ክንገብሮ ካብ ዘለና ዘተሓሳስቡና ነገራት እንተሎ እምበኣር፣ ናብቲ እንኮ መድሓኒና ዝኾነ ጎይታና ገጽኩም ብዝተሓደሰን እውነተኛን ብዝኾነ ንስሓ ተመለሱ ይብሉና። ነዚ ንርዳእ ኣብቲ ኣፍ ደገ እምነት ቁጽሪ 6 እንተንቢብና፣ ሎሚ ናብ ጎይታኹምን መምህርኩምን መድሓኒኹምን ተመለሱ፣ እንደገና ገጽ እግዚኣብሔር ረኣዩ ይብሉና ኣለዉ ኣሕዋተይ። ስለዚ ኣብዚ ዓመት እዚ ብፍሉይ ክንገብሮን ናብ ክርስቶስ ከብጽሓናን ዝኽእል እቲ ኣሚንና እንገብሮ ንስሓ እዩ። ስለዚ ኣሕዋተይ፣ ኣሓተይ፣ ከምታ ብእምነት ናብ እግሪ የሱስ ተንበርኪኻ ተደፊኣ ብንብዓት ኣእጋሩ ዝሓጸበት ማርያም መግደላዊት፣ ኣብ እግሪ የሱስ ክንበክን ክንነብዕን ምሕረት ክንሓትትን ይግብኣና እዩ እዚ ግዜ ኣሕዋተይ። ንኸምኡ ዝዕድም ግዜ እዩ ኣሕዋተይ። ከም ቅዱስ ዳዊት በቲ ክፉእ ግብሩ እቲ ናይ ብሓቂ ሓይሊ ጸጋ መንፈስ ቅዱስ ካብ ሰውነቱ ተቐንጢጡ ምስ ረኣየ፣ ናብ እግዚኣብሔር ኣምላኽ ኣብ ርእሱ ሓሙኽሽትን እንዳንገርገረ፣ ብርእሱ ሓሙኽሽቲ እንዳደፍአ፣ ንዓይ ንሓጥእ ይቕረ ኢልካ ኢኻ፣ ይቕረ ኢልካ ጽሩይ ልቢ ፍጠረለይ እናበለ ዝተነስሐ፣ ንሕና እውን እዚ ሎሚ የድልየና ኣሎ ኣሕዋተይ። ከምቲ ኣብ ንጉስ ምናሴ ዝበሎ፣ ንዓይ ንሓጥእ ሓጢኣተይ ካብ ሑጻ ባሕሪ ዝበዝሕ እሞ መሓረኒ እንዳበለ ናብ እግዚኣብሔር ምሕረት ዝሓተተ እሞ ምሕረት ዝረኸበ፣ ናብ እግዚኣብሔር ገጽና ክንጥምት ንዕደም ኣለና ኣሕዋተይ። እወ፣ ከምቲ ጥፉእ ወዲ፣ ኦ ጎይታይ፣ ኣነ ወድኻ ተባሂለ ክጽዋዕ ኣይበቅዕን እየ ኢልና እንተ ተነሲሕና፣ ብርግጽ ነዞም ኩሎም ዝመሓረ ኣምላኽ ክምሕረና እዩ። ንሓጢኣቶም ምሒሩ ምስኦም ክነብሩ ዝፈቀደ፣ ምስኡ ክነብሩ ዝፈቀደ ኣምላኽ ምሳና ክነብር እውን እዩ። ቅዱስ ፍቓዱ ይኹነልና ኣሕዋተይ። ከምዚ ኮይንና ክንነብር፣ ክንምለስ፣ ክንሳሕ፣ ክንሕጸብ። እቲ ኣብ ኣምላኽ ዝውከልን ዝነብርን ሰብ፣ ከምቲ ኣብ መዝሙር ዳዊት ዝብለና፣ እንታይ ይብለና? ኣብ ኣምላኽ ዝውከል፣ ኣምላኽ ብትሕቲ ኣኽናፉ ዘይፍለጥ፣ ኣብ ትሕቲ ኣኽናፍ መጽለሊ ክረክብ እዩ። እከይ ዘበለ ኣይክረኽቦን፣ ስቓይ ኣብ ቤቱ ኣይክቐርብን፣ ኣንበሳን ተመንን እኳ እንተረገጸ ኣይክጉዳእን ኣይክጎድኣካን እውን እዩ። ከመይ? ኣብ ኣምላኽ ስለ ዝተወከልካን ዝተጸጋዕካን ነዚ በረኸት እዚ ክትወሃብ ኢኻ ክብሎ ንሰምዕ። ስለዚ ኣሕዋተይ፣ ብእምነት ናብ እግዚኣብሔር ንመለስ። ክንጽሊ ከለና ብእምነት እዩ። ኣምላኽ ብባህሪኡ ዓቢ እዩ። ኣቦ ኩሉ ፍጥረት ስለ ዝኾነ ኸዓ ዘይውሱንን ዘለኣለማውን እዩ። ስለዚ ኸዓ በቲ ውሱን ኣእምሮና ነቲ ምሉእ ባህርያት ኣምላኽ ምፍላጥ ኣይከኣልን እዩ ኣሕዋተይ። ግና በቲ ቅዱስ ቃሉ ርእሱ ይገልጸልና እዩ። በዚ ኸዓ ብመጠኑ ንፈልጦ፣ ካብ ባህርያት ኣምላኽ ከዓ ንማቐል ወይ እውን ንፈልጥ፣ ብኡ ከዓ ንነብር ይብለና እዩ ኣብቲ ሮሜ 11:33 ኣሕዋተይ። ስለዚ ንባህርያት ኣምላኽ ፈሊጥና በቲ እሙን ዝኾነ ቃሉ ክንመላለስን ክንነብርን፣ በቲ መብጽዑ ዝሕሉ ቃሉ ዘይጠልም ክንውከሎን ክንኣምኖን እንኽእል ኣምላኽ እዩ። ስለዚ በዚ ክንመላለስ፣ እዚ ባህሪ ኣምላኽ እዚ ኣብ ህይወትና ከንጸባርቕ ክኽእል ኣለዎ። ከምቲ ቀዳማይ ቆሮንጦስ 1:9 ዝብለና እምበኣር፣ መብጽዑ ዝሕሉ ቃሉ ዘይጠልም ክንውከሎን ክንኣምኖን እንኽእል ኣምላኽ እዩ። ኣምላኽ እሙን ስለ ዝኾነ። ቅዱስ መጽሓፍ ቃሉ ስለ ዝኾነ፣ ህይወቱ ስለ ዝኾነ፣ ኣብ ቅዱስ መጽሓፍ ክንስረት። እቲ ቃል ቅዱስ ቃሉ ዝብሎ ክንነብሮ፣ እሙን ስለ ዝኾነ ኸዓ ኣብኡ ክንውከል። በቲ ዝበና ሓላፍነት ሕድርን እሙናት ክንከውን ይግብኣና ኣሕዋተይ። ዋላ እኳ ሓደ ሓደ ግዜ ኩነታት ዝኸፍአ እንተመሰለና፣ ዘይስገር እንተመሰለና፣ ናፍቖት፣ ሽግር፣ መከራ፣ ጸበባ ኣብ ቅድመና ዘሎ ኮይኑ እንተተሰምዓና፣ ኩሉ ግዜ እቲ እሙን ዝኾነ ኣምላኽ ተስፋ ንግበር ኣሕዋተይ። ንኹሉ ዘመን ዝልውጥ እግዚኣብሔር እዩ። ንሕና ተጨኒቕና ኣብ ቁመትና ሓንቲ እመት ክንውስኽ ዘይንኽእል ድኹማት ፍጥረት ኢና። ኣብኡ ዝተወከለ ግን ኣብ ጸጽባሕ ከም ንስሪ ይሕደስ። ሓወይ ንዕኡ ሽግርካ ንዑ ሃቦ፣ ሓፍተይ ሽግርኪ ንዑ ሃብዮ። ምኽንያቱ ከምቲ ኣብ ቀዳማይ ዮሃንስ 3:20 ኣምላኽ ንኹሉ ስለ ዝፈልጥ ሽግርካ ንዑ ሃቦ። ኣምላኽና ኣብ ፍጥረት ዘሎ ነገራት ሓሳባት ይፈልጥ እዩ። ቅድሚ ፍጻሙ እውን ኣብ ግዜ ዝኸውን ኩሉ ይፈልጥ እዩ ኣሕዋተይ። እንድሕሪ ተተመሊስና ኖህ መርከብ ስራሕ፣ ምኽንያቱ ነዛ ዓለም እዚኣ እታ ጽብቕቲ ስለ ዝፈጠርክዋ ናይ ስራሕ ክፉኣት ስለ ዝኾነት ከምዚ ገይረ ከጥፋያ እሞ መርከብ ስራሕ ኣብኣ ንክትኣቱ ኢልዎ። ከመይ ክኾና ዘለዎ ስለ ዝፈልጥ ማለት እዩ። እምበኣር እዚ ባህሪ ኣምላኽ እዚ ኣብ ህይወትና ዘለዎ ትርጉም እንታይ ዓይነት ቦታ ኣለዎ? ኣምላኽ ኣብ ህይወትና ብምልኣት ብኹለንትናና ይንጸባረቕ ዶ? ይፍለጥ ዶ? ንሕና ንኣሕዋትና ንኣሓትናን ነጸብራቕ ናይ እግዚኣብሔር ዲና? ነጸብራቕ ናቱ ዲና? ኣምሳል ናቱ ዲና? ወይስ ስማዊ ክርስትያን ኢና ተሰኪምና ንኸይድ ዘለና? እቲ ንዓና ዝኸውን ጽቡቕ ነገር ካባና ንላዕሊ ይፈልጥ እዩ ኣሕዋተይ። ካብ ኣምላኽ ክንሓብኦን እንኽእል ነገር ወላ ሓንቲ የብልናን። ኩሉ ነገር ኣብ ቅድሚኡ ግሉጽ እዩ ኣሕዋተይ። ስለዚ ኣምላኽ ንኹሉ ዝፈልጥ እዩ ይብለና እዩ ኣብቲ ቀዳማይ ዮሃንስ ምዕራፍ 3:20። ነዚ ኩሉ ዝፈልጥ እግዚኣብሔር ኣምላኽ እምበኣር ኩሉ ነገራትና ንዕኡ ንሃቦ፣ ባዕሉ እቲ ዘድልየና ክገብረልና እዩ። ኣሕዋተይ፣ እቲ ብፍቕርና ተደሪኹ ኣብ መስቀል ዝሞተ ኣምላኽ ፍቕሪ እናበለ ዮሃንስ 4 ይዛረብ እዩ። ኣምላኽ ፍቕሪ እዩ። ስለዚ ኣብ ፍቕሩ ተሰረቱ፣ ኣብ ፍቕረይ ተሃነጹ ዝብለና ኣምላኽ እዩ ዘለና። ስለዚ ኣምላኽ ብኩሉ ተግባሩ ንኩሉ ፍጥረቱ ጽቡቕ ንምግባር ንምፍቃርን ዝፈቱ ኣቦ ስለ ዝኾነ፣ ባህሪ ኣምላኽ እዚ ኣብ ህይወትና ዘለዎ ትርጉም ከኣ ኣምላኽ ምስ ኩሉ ሓጢኣትና የፍቅረና። ካብታ ፍቕሩ ተኻፊልና ክንነብር ይደልየና። ካብኣ ተፈሊና ክንነብርሲ ፍቓዱ ኣይኮነን፣ ኣይደለየን። ኣምላኽ ንዓለም ስለ ዘፍቀራ ሓደ ወዱ ሃባ። ስለዚ ኸኣ ንሕና ነቶም ፍቕሩ ዘይጠዓሙ ብስራት እዚ ክንነግር ብሓላፍነት ንእዘዝ ኣለና ኣሕዋተይ። ከምቲ ፊልጶስ ንየሱስ ምስ ረኣዮ፣ ፍቕሪ የሱስ ምስ ተቓጸለ ንናትናኤል ንዓ ርአ፣ ንዓ ርአ ዝበሎ፣ ነቶም ዝጠፍኡ ኣሕዋትና፣ ነቶም እናረኣዩ ከም ዘይረኣዩ፣ እናሰምዑ ከም ዘይሰምዑ ኮይኖም ዝነብሩ ዘለዉ ኣሕዋትን ኣሓትን ንኽንመልስ ዲዩቲ ናይ ሓላፍነት ከም ዘለና ኣይንዘንግዕ ኣሕዋተይ። ምኽንያቱ እቲ ኣብ ውሽጢ ገዛ ዝተዛረብኩሞ ኣብ ልዕሊ ነሓሲ እውን ስበኽዎ እዩ ዝብለና። ክንዛረብ፣ ክንሰብኽ፣ ቃል ኣምላኽ ከነመሓላልፍ ንጽዋዕ ኣለና ኣሕዋተይ። ነዚ ክንገብር ተኾይንና ግን ካብ ውሽጥና ብመንፈስ ክደፍኣና ክኽእል ኣለዎ። እግዚኣብሔር መንፈስ ስለ ዝኾነ ንመንፈስ እግዚኣብሔር ልብና ከፊትና ክንዕድሞ ክንክእል ኣለና። ክንቃጸል ኣለና ቅድም ንሕና። ከምታ ቁጥቋጥ ናይ ዕፀ ጳጦስ ኣብ ውሽጥና ክንቃጸል ቅድም ክንክእል ኣለና ኣሕዋተይ። ምኽንያቱ ኣምላኽ መንፈስ ስለ ዝኾነ። ዮሃንስ 4:24 ዝብሎ ኣምላኽ መንፈስ ስለ ዝኾነ ብዓይኒ ዘይረአ፣ ብዘይ ቦታ ዘይውስኖ፣ ኣብ ኩሉ ቦታ ዝርከብ እዩ። እዚ ባህሪ እዚ፣ እዚ ባህሪ ኣምላኽ እዚ ኣብ ህይወትና ዘለዎ ትርጉም ኣብ ኩሉ ቦታ ኩሉ ግዜን ኣምላኽ ምሳና ከም ዘሎ ክንዝንግዕ የብልናን። መን ኣለኒ፣ እንታይ ብጻይ ኣለኒ፣ በይነይ ኮይነ፣ ከምዚ ኮይነ ዝብል ቃላት ናይ ምጉርምራም ቃላት ክንገድፎ ኣሕዋተይ። ንሕና ካብ መንፈስ፣ መንፈስ ኣምላኽ ደኣ እምበር መንፈስ ዓለም ኣይተቐበልናን። እወ ብርግጽ መንፈስ ዓለም ኣይተቐበልናን። ነስተውዕለላ እሞ እዚኣ ኣሕዋተይ፣ ናይ መንፈስ ነገር ጥራሕ ምሕሳብ ህይወት የምጽእ። ናይ ስጋ ነገር ምሕሳብ ግን ዘለዓለማዊ ሞት የምጽእ። እቲ ናይ መንፈስ ነገር ምሕሳብ ግን ብመንፈሱ ሓይሊ ንረክብ፣ ኣብ መንፈሱ ከዓ ተሃኒጽና ብመንፈስ ክንምስክርን ክንሰብኽን ክንምስክርን ንርከብ ኣሕዋተይ። ስለዚ እዚ ንሰዓት ን2 ሰዓት ብሓንሳብ ሓቢርና ክንጽልዮ ዘምሰና ንምንታይ እዩ ዝብል ቃል እንተመጺና፣ ኣነ ቅዱስ እየ እሞ ንስኻትኩም ከዓ ቅዱሳን ኩኑ ዝበላ ቃል እያ። ስለዚ ንኽንቅደስ ዘለኣለማዊ ቤት ንምውራስ እዩ። ከምቲ ቀዳማይ ጴጥሮስ 1:15 ክሳብ 16 እንተንቢብና፣ ኣምላኽ ቅዱስ እዩ እናበለ ብዛዕባ ቅድስንኡ ዝዛረብ፣ ኣነ ኸዓ ቅዱስ እየ ዝብለና፣ ንሕና ንኽንቅደስ እዩ ጻዕርና። ዓመፅን ክፍኣትን ዘይብሉ፣ ብኹሉ ግብሩ ንጹህ፣ ብኹሉ ግብሩ ጻድቕ ዝኾነ፣ እዚ ባህሪ ኣምላኽ እዚ ኣብ ህይወትና ዘለዎ ትርጉም ቅድስናኡ ፍጹም ዝኾነ፣ ሓጢኣት ዘይፈቱ ኣምላኽ ስለ ዝኾነ፣ ብቅዱስ ህይወት ክንመላለስ ይዕድመና። ከምቲ ንሱ ቅዱስ ዝኾነ፣ ብኹሉ ንብረትና ቅዱሳን ክንከውን ተጸዊዕና ኢና ኣሕዋተይ። እምበኣር ነዚ ኩሉ ነገራት እንተጌርና እውን፣ ኣብዚ ኩሉ ነገራት ክንነብር እንተጀሚርና፣ ብሓቂ እታ እምነትና በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ነቒሕኩም ጽንሑ፣ ድልዋት ኩኑ ዝበለና ኩሉ ግዜ ስንድዋት ኢና ማለት እዩ። እምነት ንሓደ ኣማኒ ክርስትያን ምስ ክርስቶስ ክነብሮ ክረኽቦን ዝኽእል መንፈሳዊ ሓይሊ እዩ። ከምቲ ቅዱስ ጳውሎስ ኣብ ክርስቶስ ተሰሪትኩምን ተሃኒጽኩምን ምእንቲ ክትነብሩ ኣብ እምነትኩም ጽንዑ ይብለና። ደጊም ንክርስቶስ ኢየሱስ ጎይታ እዩ ኢልኩም ካብ ተቐበልኩሞ ብኣኡ ንበሩ። ከምቲ ዝተምሃርኩሞ ኣብኡ ተሰሪትኩምን ተሃኒጽኩምን ብምስጋና መሊእኩም ኣብ እምነት ጽንዑ ዝበለና እምበኣር ኣሕዋተይ፣ ኣብ እምነት ጸኒዕና ክንነብር፣ ብእምነት ክንመላለስ። ይዕድመና ኣሎ። ኣምላኽ ብእምነትን ብመንፈሳውነትን ነቒሕና ምእንቲ ክንርከብ ደጋጊሙ ክዛረበና እንከሎ እምበኣር፣ እቶም ጎይትኦም ወይ ንጉሶም ክምለስ እንከሎ ነቒሖም ዝረኽቦም ገላዉ ብፁዓን እዮም ይብለና ኣብ ሉቃስ 12:37። ጎይትኦም ክምለስ ከሎ ነቒሖም ዝጸንሑ ንሶም ብፁዓን እዮም። ወዲ ሰብ ብዘይሓሰብኩሞ ግዜ ክመጽእ እሞ በዓል ማለት እዩ። ስለዚ ኣሕዋተይ፣ ብማርያም ናብ የሱስ እናበልና ከለና ክርስቶስ ክጽውዕ ከሎ ክንደይ ሰናይን ጸጋን እዩ። ኣብቲ ስንድዋት ዝኾንናሉ ግዜ ማለት እዩ። ግን ንሕና ጥራሕ ዘይኮና ምልኣት ደቂ ክርስቶስ፣ ኣነ ንስኻትኩምን ጥራሕ ክንዳሎ ዘይኮናሲ፣ እዛ ዓለም እዚኣ ንስሙን ንኽብሩን ክትነግስ ናይ ብሓቂ ኩሉ ሰብ ናብ ገጹ ክጥምት ይደሊ ኣሎ እግዚኣብሔር። ንኣምላኽ ከይረኸብናዮ ከይሓዝናዮ ጥራሕ ጎይታ ጎይታ እናበልና ክንከይድ ዘይኮና፣ ምምጻእ ወይ እውን ጎይታ ዝኣትወሉ ሰዓት ገና እዩ እናበልና ኣይንዛን ኣሕዋተይ፣ ኣይንዘንግዕ ኣሕዋተይ። ከምቲ ክብሎ ዝጸናሕኩ ብዘመን ኖህ ንዘክር። ኖህ መርከብ ይሰርሕ ይሸባሸብ፣ ጎይታ ዝመጸላ ሰዓት ስለ ዝፈለጣ። እቶም ካልእ ግን የዋስቡን የዋስቡን እዮም ዝነበሩ። ብቁሩብ ነገር ኣይንዕገብ ኣሕዋተይ። ሓንቲ ግዜ ተናዚዝና፣ ቆሪብና፣ ቅዱስ መጽሓፍ ኣንቢብና፣ መቑጸርያ ጌርና፣ ናይ ፍልሰታ ምህለላ ጌርና እናበልና ንነብስና ኣይነታልላ፣ ኣይንዘንግዕ። ዝተረፈ ግዜና ኸ? እቲ ዝተረፈ ግዜና እኳ ደኣ ዝያዳ ክንነቕሖ ዘለና እዩ። ኣብ ራእይ ዮሃንስ 3 ካብ 1 ክሳብ 3፣ ንግብርኻ ኣብ ቅድሚ ኣምላኽ ፍጹም ኮይኑ ኣይረኸብክዎን እሞ ንቑሕ ኩን ይብል። ኣስተውዕሉ። ንግብርኻ ኣይረኸብክዎን እሞ ንቑሕ ኩን። ነቲ ተሪፍካ ዘሎ ከይሞተ ከሎ ኣበራብሮ፣ ኣበርትዓዮ። ደጊምሲ ሓወይ፣ ደጊምሲ ጓለይ፣ ደጊም እንታይ ከም ዝተምሃርካ ወይ ከም ዝተምሃርኪ፣ ከም ዝሰማዕኩም፣ ከም ዝሰማዕና ዘክር። ንዘከርካዮ ሓልዎ፣ በቲ ክፉእ ነገራትካ ተነሳሕ እውን። እንተ ዘይነቒሕካ ግና ከም ሰራቒ ክመጽኣካ እየ። በየነይቲ ሰዓት ከም ዝመጸካ እውን ኣይትፈልጥን ኢኻ ክብለና ንረኽቦ ኣብ ራእይ እውን ምዕራፍ 3 ካብ 2 ክሳብ 3። ኣሕዋተይ፣ ሓደ ኣማኒ ንኣምላኹ ብእምነት ነቒሑ ክጽበ ኣለዎ። ቃል ኣምላኽ ወትሩ ግዜ ነቲ እንጽበያ መንግስቲ ኣምላኽ ብእምነትን ብተስፋን ብትዕግስትን ክንቅበላን ክንጽበያን ከም ዘሎና ይነግረና እዩ። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክመስልዋ እምበር፣ ሃካያት ክትኮኑ ኣይደልን እየ ዝበለና ኣብ ዕብራውያን 6:12፣ ሃካያት ኮይና ከይንህሉ። ኣምሰሉ ህይወት ልሳናትና ጥዑም ቃል ይዛረብ፣ ግብርና ግን ናይ እከይ መሳርሒ ኮይኑ ከይህሉ። እምነት ሓይሊ ስለ ዘለዎ፣ ኪነውቲ ኩነታት ነገር ክጥምት የኽእለካ እዩ። ስለዚ ኪነውቲ ኩነታት ነገራትካ ጠምት። እስኪ ካብቶም ቅዱሳት ኣቦታትና እቶም ነቕ ዘይብል እምነት ዝነበሮም ንዘክር። መጀመርያ እኳ እንተፈርሁ ኣብ እምነቶም ዝጀመርዎሲ ግልጽ ዘይበሉ ንድሕሪት እምነት ባሕሪ ክትጨድድ ዝረኣናዮ ሙሴ ኪነውቲ ባሕሪ ዝጠመቶ ስለ ዝነበሮ፣ ኪነውቲ ባሕሪ ክበፅሖ ዝነበሮ ዕላማ ስለ ዝነበሮ፣ ንባሕሪ ክልተ ክጨድድ ብስሙ ብማእከል ባሕሪ ክሓልፍ ርኢናዮ። ብንቑፅ መሬት ከስግሮም ርኢናዮ። ብእምነት ካብ ከውሒ ማይ ከፈልፍል ርኢናዮ። ኣብቲ ናይ ዳንኤል ተንቢብና እውን ካብ ኣፍ ኣናብስ ከናግፍ፣ ኣፍ ኣናብስ ክዓጹ ርኢናዮ። ኣብ ዳንኤል 6:22 ተንቢብና ማለት እዩ። ካብ ሃልሃልታ ሓዊ ከናግፍ ርኢናዮ። ስለዚ ኣሕዋተይ፣ ከም ኣዛርያ ሚሳኤል ካብ ሃልሃልታ ሓዊ ዘናግፍ ብእምነት እዩ ኣሕዋተይ። እምበኣር ነዛ ተሪፋትና ዘላ ግዜ ዝሓለፈ ይኣክል ብምባል፣ በዚ ሎሚ ክነስተንትኖ ዘምሰና፣ ከምቲ ዘማራይ ዳዊት ብመዝሙር ምቃብ ብቕነን ብኸበሮን ብሸብሸቦን ዘመስግን ነበረ፣ ሎሚ እውን ብቕነን ብመዝሙርን ብምስጋናን ክንውድስ ዘምሰናዮ፣ ብማርያም ናብ የሱስ ክንብል ዘምሰና ኣሕዋተይ፣ ክንቅጽሎ ከይንተኻኸስ እግዚኣብሔር ሓይልን ጸጉኡን ብርታዐኡን ክበና፣ ዘፈር ክዳኑ እንተተንኪፈ ክሓዊ እየ ከም ዝበለት፣ ንሕና እውን ብእምነት ከምዚ ክቕጽል እየ ዝብል መንፈስ እንተሒዝና፣ ንሱ እውን እቲ ሓይሊ እቲ ኣብ ህይወትና ከምታ ዘይትነቅጽ ኦም ኩሉ ግዜ ልምዕቲ ኮይና ትረአን ፍረ እንዳሃበት ትነብርን፣ ፍረና ብ30፣ ብ60፣ ብ100 ክፈሪ እሞ እግዚኣብሔር ኣምላኽ ብእምነት ከም ንነብር ይግበረልና። ነቶም ቃሉ ሰሚዖም ንኽተግብሩ ድልዋት ዝኾኑ እግዚኣብሔር ብ30፣ ብ100፣ ብ60 ዘፍረዮም ዳግማይ ናብ ኣሕዋቶም ቃል ኣምላኽ ንኸበስሩ ሕሩያትን ጽዉዓትን ዝበሎም እግዚኣብሔር ኣዕዚዙ ይባርኮም። ነቶም ገና ንቃል ኣምላኽ ዝበጽሖና ግን ከኣ ኣብ ምትግባሩ ድኹማት ዘለና ከኣ እግዚኣብሔር በርቲዕና ብመንፈስ መስከርቲ ንኽንከውን ከኽእለና እግዚኣብሔር ዝተመስገነ ዝተባረኸን ሓይሉን ጸጉኡን ጥበቡን ዓዲሉ ንኹልና ብምልኣት ተኻፈልቲ ናይታ ቅድስቲ ቤቱ ንምዃን የብቅዓንን የብቅዕኩምን። ስለ ኩሉ ነገር እግዚኣብሔር ኣምላኽ ዝተመስገነ ይኹን። እግዚኣብሔር ኣምላኽ ነዚ ናይ ጾመ ፍልሰታ ማርያም ብሰላም ኣጀሚሩ ብሰላም ከፈጽመና ደጊምና ክብርን ምስጋናን ንእግዚኣብሔር ኣምላኽ ይኹን። ኣሜን። ኦ ጎይታ፣ ስለዚ ነዛ ዕድል እዚኣን ነዛ ግዜ እዚኣን ሂብካ ንዓኻን ንስምካን ክምስግን ክውድስ ስለ ዝገበርካኒ እመስግነካ ኣለኹ። ብርግጽ ኣነ ድኹምን ሓጢኣተኛን ምዃነይ ይእመን እየ። እንተኾነ ግን መሓሪ ኣቦ ስለ ዘለኻኒ፣ ፈዋሲ ኣቦ ስለ ዘለኻኒ፣ ገባሪ መንክር ኣቦ ከም ዘለኻኒ ስለ ዝኣምን ከኣ ኣባኻ እውከል ኣለኹ እሞ፣ ትውክልተይን ሓይለይን እምባይ ንስኻ ደኣ እምበር ኣነስ ኣብ ሰብ ኣይውከልን እየ እሞ፣ ኦ ጎይታ፣ ከምቲ ኣባይ ዝተወከለ ኣብ ጸግዒ ኣቦ ዝሓድረ ኣብኡ ዘጽልል ኣብ ጽላል እቲ ልዑል ከኣ ይሓድር ዝበልካዮ ኣብ ጽላልካ ከም ዝሓድር ይኣምን እየ እሞ፣ ደጊም እዛ ተሪፋ ዘላ ህይወተይ ዘመነይ ነዛ ድሕሪ ቁሩብ ደቂቕ ብድቃስ ናይ ሞት ድቃስ ዝድቀሰላ ሞት እውን ኣብ ሕቑፍኻ ንኸዕርፍን ንኽድቅስን ፍቓድካ ክትገብረለይ ደጊመ እልምነካ ኣለኹ። ኦ ጎይታ፣ ዝደኸሙ ኣሕዋትን ኣሓትን ዝደኸምና ክትምሕር፣ ዝሓመምና ክትፍውስ፣ ኣብ እስሪ ቤት ኣብ ጭንቂ ኣብ መከራ ብናይ ኣጋንንቲ መናፍስትን ተታሒዝና ዘለና ክትምሕር፣ ስልጣን ኣብ ኢድና ከም ዝሃብካና ንፈልጥ ኢና እሞ፣ ስልጣንና ተጠቂምና ከኣ ክንግስጽ ሓይልኻ መንፈስካ ኣበርትዓልና። ንዓለምና ንሃገርና ነባሪ ሰላም ኣውርደልና። ውሉድ ካብ ወላዲ ተፈላልዩ ገጽ ወለዱ ከይሰዓመ፣ እቲ ዝወለደት ማህጸን እውን ውሉዳ ከይለኣኸት እናገልገለት እናተላእከት ሰውነታ ትሓልፍ ኣላ እሞ፣ እዚ ዘመን እዚ ይኣክል ብምባል ገኒሕካ ተዓረቐና ጎይታ። መማረርቲ ዘይኮናስ መመስገንቲ ኮይና ከም ንርከብ ክትገብረና ደጊምና ንልምነካ ኣለና። ኦ ኣደ፣ ኣባኺ ዝተወከሉ፣ ኣባኺ ዝተጸግዑ ደጊሞም ክሳብ ሎሚ ወላ ሓደ ዝሓፈረ የለን እሞ፣ ንሕና እውን ከምቶም ቀዳሞት ኣቦታት ብኣኺ ኣቢልና ንሓልፍ ኣለና እሞ፣ ዳግማይ ከይንወድቕን ከይንሓፍርን ከም ቀደምኪ ጸጋን ሓይልን ኣማልድልና ኢኺ። ስለ ኩሉ ነገር እግዚኣብሔር ኣምላኽ ዝተመስገነ ይኹን። ስብሃት ንኣብን ንወልድን ንመንፈስ ቅዱስን ይኹን። ጥንቲ ከም ዝነበረ ሕጂ ኸዓ ንወትሩ ንዘለዓለም ዓለም ኣሜን። ክብሪ ንኣብን ንወልድን ንመንፈስ ቅዱስን ይኹን። ጥንቲ ከም ዝነበረ ሕጂ ኸዓ ንወትሩ ንዘለዓለም ኣሜን። ኣምልኾ ንኣብን ንወልድን ንመንፈስ ቅዱስን ይኹን። ጥንቲ ከም ዝነበረ ሕጂ ኸዓ ንወትሩ ንዘለዓለም ዓለምን ኣሜን። እግዚኣብሔር ኣብ ልብና ይንገስ፣ ንወትሩ ይንገስ። ብስመ ኣብ ወወልድ መንፈስ ቅዱስ ሓደ ኣምላኽ ኣሜን። ልዑል እግዚኣብሔር ኣምላኽ ይባርኩም ኣሕዋተይ።